سلام متعنا هبلنا بيتسب حبار بانا ازي حباري بانا يو اب حبار بانا نتقراز ملكتو حدشتن وانا ون حبريتاتكم دما هاغراونا هاغراون زيناتات كدساسيوم زيناتاتنا ناب كله كباصح نچانلنا سبسكرايب نمدلواتنا دما لايك شير بمغبار كتكاتولنا بخبر بمعدم نابقند عندي نطبتات زينا زعلت كنسقر صمدو ኤርትራን ትግራይን ሕልሚ ወራር አብይ አህመድ ዘቅህም ይክብል ነበር ተገረለ ህወሓት ገዳይ ዘራጭን ተዛሪቦም ቲፒኤልኤፍም ከኤርትራ ጋር መጣመሩ ወደ እነሱ የሚመጣውን ኃይል ለመከላከልና ሌሎችንም ጥቅሞች ለማግኘት የሚያስችላቸው መሆኑን አውቀዋል። እኔ ይሄ በታክቲክ ደረጃ ትክክለኛ ታክቲክ ሆኖ ነው የሚታየኝ። ንሶሲኹ ህወሓት ኣብ ትግራይ ዝወስዶም ዘሎ ተግባራት ኩናት ዘትርፍዮም ክብል አፍሊጥሎ ዝርዝር ሓበሬታ ድማ ሒዝና ኣለና ከነካፍለኩም ኢና። بخال حبريتا ኣብ አዲስ አበባ ተጋሩ ይሰሩ ከም ዘለው አይተጌታቸው ረዳ ምስክርነቱ ሂቦም በአንድ ምሽት ብቻ 300 አካባቢ የትግራይ ተወላጆች ታስረው ነበር። ከዛውስ 9 ብቻ ናቸው ሌላ የክሪሚናል የሚመስል ነገር አላቸው ተብለው እንዲቆዩ የተደረጉት። ዝከም ዘሎ ኮይኑ ወራርት ኃይልታት ኣብ ዞባ ምዕራብ ትግራይ ሓድሽ ናይ ክተት አዋጅን መምርሕን አውሪዶም ድሌት ወራር ስርዓት ብልጽግና ኣብ ልዕሊ ኤርትራ ሓዝውን ብዝተጠናኸረ መልክዑ ቀፂሉ ክትብል ኤርትራ ፍሊጣ بحر ودب بزول مخنيات نودب عسبم جماجم بحر إيرتران نمورار هذا جنيا نحيل مفر راح يكايد لو كتب لي إيرتران وعلو بارلما أبي ترر من لا شيء بعد العام أبي حبار بانا الساعات نزيعتهم قالوا تقدر سمع والتاتن حزنا لنا مسانة نحن بقدامنت صمدو ኤርትራን ትግራይን ሕልሚ ወራር አብይ አህመድ ዘቅህም ይክብል ነበር ተገረለ ህወሓት ገዳይ ዘራጭን ተዛሪቦም ንሶሲኹ ህወሓት ኣብ ትግራይ ዝወስዶም ዘሎ ተግባራት ኩናት ዘትርፍዮም ክብል ፍለይጥሎም ኣብ ትግራይ ዘሎ ኩነታት ስርዓት ብልጽግና ዝተበጽሐ ስምዕ ፕሪቶሪያ ብዘይምትግባር ዝተፈጠረ ቅልውላዊ ዝብል ገዳይ ዘራጭን ብኻሊ መዳይ ድማ ህወሓት አብይ ዝደልዮ ክኸውን ኣይከኣለን ንኣብነት ንፋኖን ኤርትራን ንምውጋእ ብብልጽግና ዝቐረበ ሕቶ ክቕበል ዘይምኽኣሉን አብይ ናብ ቁጣዕ ዘእተወ ጉዳይ ምዃኑ መላኺቶም ህወሓት ኣብ ትግራይ ዝወስዶ ዘሎ ስጉምቲ ኩናት ንምትራፍ ትግራይ ንምድሓን ኣገዳሲ ምዃኑ ከም ዛመን በመግላጽ አብይ ኤርትራ ንምውራር ቀጥታ ትግራይ ብምጥፋእ ዝገብሮ ወፍሪ እዩ ትግራይ ንምውራር ድማ ህወሓት ከይጠፍአ ዝኾነሉ መንገዲ ከም ዘይኮነ ዝተረድአሉ ኩነታት ኣሎ ነዚ ድማ አንጻር ህወሓት ዝተፈላለዩ ጉጅለታት ወፍሪ ኣካይዱ ህወሓት ንምጥፋእ ዝወጠኖ ሽርሒ ኣይሰመረሉን ኢሎም በኤርትራ በኩል ብዙ ጥቅም ያገኛሉ ወደ ውጭ ለመውጣት ለመሻገር የሚፈልጉትን መሳሪያም ይሁን ሌላ ነገሮች ለማምጣት የሚችሉበት ሁኔታ ይፈጠርላቸዋል ተፈጥሮላቸዋል። ከዚህም አልፎ እንግዲህ በኃይል ደረጃም በጋራ ሆነው ቢመክቱ ሁለቱም የራሳቸው ጥቅም አላቸው። ኤርትራም ሊዘምትበት ሲፎክርበት የነበረ አገር ስለሆነ አብይ ከቲፒኤልኤፍ ጋር መጣመሩ ጥቅም እንዳለው አውቋል። ቲፒኤልኤፍም ከኤርትራ ጋር መጣመሩ ወደ እነሱ የሚመጣውን ኃይል ለመከላከልና ሌሎችንም ጥቅሞች ለማግኘት የሚያስችላቸው መሆኑን አውቀዋል። እኔ ይሄ በታክቲክ ደረጃ ትክክለኛ ታክቲክ ሆኖ ነው የሚታየኝ። ሌላ አማራጭም የላቸው። እንደሱ ካላደረጉ ያው ጦርነቱ አይቀርም። መጥቶም ብቻቸውን ቢቋቋሙት እንግዲህ ህዝቡ ጦርነት የማይፈልግበት ደረጃ ላይ ነው ያለው። ብዙ ጥፋትና ውድመት እንደሚያደርስ ታየኛል። ስለዚህ እንደሱ በማድረጋቸው ጦርነቱ ወደ ትግራይ እንዳይመጣ ለማድረግ ያስችላል የሚል እምነት አለኝ። ያስችለዋልም። አብይ አህመድ ዝመርሐ ኢትዮጵያ ኣብ ዝዋን ብሓደ ገጽ ኣብ ክልል ኣምሓራ ክልል ኦሮሚያ ቆልዑ ኩናት ኣብ ክልል ትግራይ ድማ ደመና ኩናት በተኻሊ ገጽ ድማ ብዓለም ለኸ ትካላት ብልቓሕ ተሓኒቓ ትርከብ ዝበለ ገዳይ ዘራጭን እዚ ኮይኑ እናሃለዉ እውን ስርዓት ብልጽግና ኣብ ከንዲ ፖለቲካዊ ልዝብ ኩናት ከም እንኮ መማረጽ ከም ዝወሰደ ኣብርዮ አብይ አህመድ ድሕረቲ ንምሰል ዘካየዶ መረጻ ተዓዊተ ህዝቢ ሓላፍነት ሂቡን ብዝብል ትጫፍጫፍ ንጹሃት ከም ዝቕጽላሉ ዘጠራጠረ ኣይኮነን ዝብል ገዳይ ዘራጭን ብምኽንያት ምክክር ኮሚሽን ዝተባሃለ ትካል ብልጽግና ድማ ሕገ መንግስቲ ኢትዮጵያ ምቕዳድ ወይ ድማ ነቲ ስርዓት ብዝጥዕም ምቕያር ኢሉ ድማ ኣብ ኢትዮጵያ ፕሬዚዳንታዊ ስርዓት ንምትካል ኣብ ጫፍ ምጹሕ እዩ ዝሕባር ስርዓት ብልጽግና ህዝቢ ንምትላልን ኣብ ኩናት ሓገዝ ንምርካብን ዝተፈላለዩ ናይ ሓሶት ጻዕርታት ከም ዝገበረን ንኣብነት በር ወደብ ከምጽየ ዝብል ናይ ዓሰብ ፕሮፓጋንዳ ጀሚሩ ኣብ ህዝቢ ተቐባልነት ምስኣኑ ዝሕብር ንሱ አብይ ብሓሶትን ምትላልን ዝተመስከረሉ እዩ እዚ ስርዓት ካብ ህዝቢ ዝተነጸለ ህዝቢ ብኣፉ ከታልል ኣይኽእልን ይብል ሕዚ ምስ አብይ ኮይንካ ትግራይ ምድሓን ይከኣል ዶ ዝብል ኣብ ጎና አብይን ዘለዉ ገለ ተጋሩ ዝምልከት ሕቶ ዝቐረበሉ እንትኸውን
ኣምላሹ ድማ ጸገም ትግራይ ኣብ ትግራይ ኮንካ ምስ ሰርሕን ሓይሊ ኮንካ ትግራይ ምድሓን ዘይሕሰብ ይክብል ንመንገዲ በዓል ጀነራል ጻድቃን ናይተ ጌታቸውን አይፎም ህይወት ለማዳን እና ራስን ለማዳን የምታደርገው ሽሽት ሌላ ጉዳይ ነው። አሁን ግን እነዚህ ሰዎች እኔ ከጠበቅኳቸው በላይ ነው የወረዱት። በህብረተሰቡም እንደዛ ነው የወረዱት። መጀመሪያ ጠብቆት የነበረና አሁን ከነሱ ጋር በነሱ ላይ ያለው አመለካከት በጣም ትኖናል። የነበራቸው ድጋፍ የወደቀ ይመስለኛል። ከአብይ ጋር ተሰልፈው የትግራይን ህዝብ ነፃ ሊያወጡት አይችሉም። አብይን እንደዚህ አይነት በማሟካሸትና ሰማይ በመስቀል እሱ የሚሰራውን ነገር እንትን በማድረግ በጣም ነው የወረዱት። ከሚገባው በላይ ነው የወረዱት እነዚህ ሰዎች እና እኔ በዚህ አካሄድ ትግራይን ህዝብ ሊያታገሉትና ነፃ ሊያወጡት ይችላሉ ብዬ አላምንም። ኣብዝዋን ጸላ ህዝብታት ዝኾነ ስርዓት ሳብ 4 ኪሎ ዘሎ ሓይሊ ስርዓት ብልጽግና ኢሉ ከም ዝኣምን ዝገልጽ ግደ ዘራጽዮን ነዛብ ግምት ብምእታው ብሓባር ነቲ ስርዓት መላይት መሰረታዊ ነገር ምዃኑ እዩ ከም ዝኣምን ገሊጹ ዘሎ። ኣብ ኣዲስ አበባ ተጋሩ ይሰሩ ከም ዘለዎ ኣይተ ጌታቸው ረዳ ምስክርነት ሂቦም። እዚ ከም ዘሎ ኮይኑ ወራርቲ ሓይልታት ኣብ ዞባ ምዕራብ ትግራይ ሓድሽ ናይ ክተት ኣዋጅን መምርሕን ኣውሪዶም። ኣብ ሓደ ክፍለ ከተማ ጥራሕ ብሓደ ግዜ 300 ተጋሩ ከም ዝተኣሰሩ ኣይተ ጌታቸው ገሊጾም። ለከተማ ለሚኩራ ይመስለኛል በአንድ ምሽት ብቻ 300 አካባቢ የትግራይ ተወላጆች ታስረው ነበር። ከዛ ውስጥ 9 ብቻ ናቸው ሌላ የክሪሚናል የሚመስል ነገር አላቸው ተብለው እንዲቆዩ የተደረጉት። አንዱ እንደውም የኔን ወዳጅ ስልክ ሰርቆ ነው የተያዘው። ግን ብዙዎቹ ንጹሃን ናቸው፣ ተፈናቃዮች ናቸው። ኣብዚ ሰዓት ካብ ትግራይ ናብ አዲስ አበባ ዝኸዱ ተጋሩ እናተገፈፉ ናብ መሰልጠኒ ጦላይ ይወሰዱ ከም ዘለውን ምንጭታት ሓቢሮም። መንግስት ፌደራል ኣብ አዲስ አበባ ማእኸል መዕቆቢ ስደተኛታት ፖለቲካ ይሳስ ከም ዘለውን እቶም ምንጭታት ወሲኾም መረዲኦም። ኣብ ትግራይ ዘለዋ ናው ኩነታት ተበሊጹ ብልጽግና ተጋሩ መናእስያት ካብ ትግራይ ክወጹ ኣብ ሓያል ናይ ፕሮፓጋንዳ ወፍሪ ተጸሚዱ ምህላው ዝፍለጥ ኮይኑ ድሕሪ እዚ ድማ በአዲስ አበባን ካልእ ቦታን በቲ ሓደ ወገን ናብ ትግራይ ኣባል TDF ነርካ ሽብር ክትፍጽም ኢኻ ብዝብል በቲ ካልእ ገጽ ድማ ዝተፈላለዩ ዘይረብሑ ምኽንያታት ብምቕራብ ናብ ፖሊስ ጣብያን ካልኦት ወታደራዊ ካምፕታትን ይዕግሮም ከም ዘሎ ምንጭታትና ኣመላኺጆም። ኣብ አዲስ አበባ ካብ ዝቐረበ ኣዋናት ዝክካየድ ጸንሐ ሓፈሳ ብዝኸፍአ መልክዑ ይቕጽል ኣሎ። ብፍላይ ኣብ ዘን ሒደት መዓልትታት ኣብ ኩለን ክፍለ ከተማታት አዲስ አበባ ብዝተዋደደ ገዛ ብምታው ዝግበር ተፍትሽ ኣብ ናይ ውልቀ ትካላት ተቆፂሮም ዝሰርሑን መኻይን ደወቢልካ ምሕታት ቅድሚ ሕዚ ካብ ዝተራዩ ሓፈሳ ብዝሓየለ ይካይድዎ ኣሎ። ስርዓት ኣብይ ኣሕመድ ኣብ ቢሾፍቱን ለገጣፎ ለገዳድን ዓበይቲ መዳጎን ማእኸላት ሃኒጹ ኣሎ። ድሕሪ ጽንተታዊ ኩናት ትግራይ ናብ አዲስ አበባ ዝጓዓዙ ዘለዉ ተጋሩ ጾቶምን ዕድሞምን ብዘይገድስ ናብ ዝተዳልዩ ዘሎ መዳጎን ማእኸላት ከኣትዉ ስርዓት ኣብይ ኣሕመድ ምስ ንኸብዶም ዝዓሰቦም ገለ ተጋሩ ኮይኑ ይሰርሕ ኣሎ። ኣብ ልዕሊ ተወለድ ትግራይ እናወሰኸን ዝመፀ ጅምላዊ ማሰርቲ ጭውያን ብሓይሊ ናብ መዳጎን ማእኸላት ብምዕስካርን ቀንዲ ተሓታቲ መንእሰይ ናብ አዲስ አበባ ክስደድ ዝሰርሑ ዘለዉ ኣካላት እዮም ዝብል ክስ ድማ ካብ ግዳያት ተጋሩ ይቐርብ ኣሎ። እዚ ከም ዘሎ ኮይኑ ወረርቲ ሓይልታት ኣብ ዞባ ምዕራብ ትግራይ ሓድሽ ናይ ክተት ኣዋጅን መምርሕን ኣውሪዶም። ብልጽግና ትግራይ ንምውራር ሙሉእ ምድላው ኣብ ዝገብረሉ ዘሎ ኸይዲ ኣብ ዞባ ምዕራብ ትግራይ ንኹለን ወረዳታት ሓድሽ መምርሒ ከም ዝወረደ ተሓቢሮም። እቲ መምርሒ ካብ ክልል ኣምሓራ ፖሊስ ኮሚሽን ዝወረደ ኮይኑ ኣብ ኩለን ወረዳታት ዘለዉ ኣባላት ፖሊስ ናብ ሰራዊት ብልጽግና ከኣትውን ኣብቲ ህዝቢ ትግራይ ንምውራር ዝገብርዎ ዘለዉ ኩሉ ዓይነት ምድላው ኣካለት ዘመቻ ክኾኑ ከም ዘለዎም ይዝዝ። ዝርዝር ትሕዝቶት መደብ ወረዳ ቃፍታ ሑመራ 50 ሜታዊ ካብ ዘለዎ ሓይሊ ሰብ፣ ወረዳ ወልቃይት 40 ሜታዊ ካብ ዘለዎ ሓይሊ ሰብ፣ እተን ዝተረፋ ወረዳታት ድማ ካብ ዘለዎን ሓይሊ ሰብ 30 ሜታዊ ናብ ሰራዊት ብልጽግና ከኣቱ ዝብል ምዃኑ እሙናት ምንጭታት ሓባር ባና ገሊጾም። ብተወሳኺ እውን ከምቲ ኣብቲ ከባቢ ዝረኸብናዮ ሓበሬታ በዝሒ ዘለዎ ሰራዊት ብልጽግና ኣብ ፀብሪ ዝበሃል ከባቢ ቀሊልን ከቢድን ስልጠና ክወስድ ድሕሪ ምጽናሕ ኣብ እስራኤል ካምፕ ባዶ 2 ምትእኻብ ይገብር ከም ዘሎ ተገሊጾም። እዚ ተሃድሶ ነቲ ዕስለ ሰራዊት ብልጽግና ዘለውጦ ነገር ዋላ እኳ እንተዘይሃሎ ኣብ ሃይሃይታን ልዑል ምድላውን ከም ዘለዎ ግን ምንጭታትና ወሲኾም ሓቢሮም። ትግራይ ኣብ ዝዋን ዝተወረረ መሬት ኣመሊሳ ዘይተሸራረፈትን ሉዓላዊትን ትግራይ ትውንነሉ እዋን ሕዚ ምዃኑ ዝገልጹ ገለ ተዓዘብቲ ኣብ ትሕቲ ጎበጥ ወረርቲ ኮይኑ መቑሕ ባርነት ተዳዕኒንዎ ዘሎ ህዝብን ሓራ ዝወጸሉ ንልዕሊ 6 ዓመታት ኣብ ሕሱም ስቃይ ዝርከቡ ተመዛበልትን ስደተኛታትን ምዕራብ ትግራይ ብውሕስ መንገዲ ናብ መረበቶም ተመሊሶም ዝናፍቅዎ ንጹህ ኣየር እናተንፈሱ ባዕሎም ሓሪሶም ዝዕንገልሉ ኩነታት ክፍጠር ግድን ምዃኑ ይኣምኖም።
ሉዓላዊ ሕገ መንግስታዊ ግዛት ትግራይ ምርግጋጽ ኣብ ትሕቲ ወረርቲ ዘሎ ህዝብና ብቕልጡፍ ሓራም ውፃእን ዝተመዛበለን ዝተሰደደን ህዝቢ ምስ ውሕስ ድሕነቱን ሕጋዊ ምሕደሩን ናብ መረበቱ ምምላስ በዘቢልካ ድማ ዝተማልአ ህልውና ድሕነትን ዓርሰ ውሳንን ትግራይ ምርግጋጽ ዘይስገሩ ቀያሕቲ መስመራት ትግራይ ኮይኖም ዝኾነ ዓይነት ሰላማውን ፖለቲካውን ድርድር ዝህሉ ድሕሪዞም ቀያሕቲ መስመራት ጥራሕን እዮም። እዚ ንምግባር ዘኽእል ብሄራዊ ቁመና ድማ ክፍጠር ተጋሩ ብሕብረት ክሰርሑ ጻውዒት እናቐረበ እዮም። ኣብ ውሽጢ ናብ ደገን ዝርከብ ሕድሕድ ትግራዋይ ኣብ ጽላል ብሄራዊ ዓቕምታት ትግራይ ተወዲቡ መኸተ ትግራይ ንምዕዋት ብዝለዓለ ሓርበኝነትን መንፈስ ሳዕራይነትን ርብርብ ክገብር ግድን ይኸውን። ብሰንኪ ክልከላ በጀት ስርዓት ብልጽግና ንዝቆራረጽ ዘለዎም ምኽፋል ማያ ሰራሕተኛ መንግስቲ ትግራይ ብግብሪ ካብ ዝርከብ እቶት ንምኽፋል መደብ ከም ዝወፀ መንግስቲ ትግራይ ኣፍሊጦም። ኣብ ወርሒ ሓምለ ዝርከብ ግብሪ ንመኽፈሊ ማህያ ወርሒ ጉንበትን ሰነን እውን ዝሕግዙ ኢሉ በዓል መዚ ልምዓት እቶት መንግስቲ ትግራይ ዋና ዳይሬክተር በዓል መዚ ልምዓት እቶት መንግስቲ ትግራይ ዶክተር ምሕረት በየነ መንግስቲ ፌደራል ካብ ወርሒ ጥቅምቲ ትሒዙ በጀትና ከልኪሉና ካብ ውሽጣዊ ዓቕምና ኢና ዋላ ፍርቃ ፍርቂ ክፍሊትና ጻዕርና መጺና ነርና ግን ሰራሕተኛ መንግስትና ማህያ ኣይተኸፈለን ነዚ ተጻዊሩ እዩ ስርሑ ዝሰርሕ ዘሎ ሕዚ ግና ግብሪ በብዋኑ ኣኪብና ናይ ወርሒ ጉንበትን ሰነን ወዘተ ማህያ መኽፈሊ ክኾነና እዩ እቲ ግብሪ ኣብ ውሽጢ 10 መዓልታት ክዛዘም ኢና ንጓየ ዘለና ኩሉ ድማ ግብሪ ብዋኑ ክኸፍል ኣለዎ ክትብል ገሊጻ ወረርቲ ካብ ግዛት ትግራይ ውፅኡ ስሩዕ ምሕዳር ትግራይን ተመዛበልትን ክመልስ ኢሉ ድማ በጀትን ድጎማን ህዝቢ ትግራይ ክለቅቕ ኣብ ፕሪቶሪያ ስምዕ ዝኸተመ ስርዓት ብልጽግና ኣብ ቃሉ ክርከብ ብዘይምኻሉን ነታ ቀዲሙ ንዝጀመሮ ጽንታ ህዝቢ ትግራይ ድሕሪ ስምዕ ፕሪቶሪያ እውን ብምቕጻሉን ኣብ ትግራይ በጀት ኮነ ነዳዲ ተሳኢኑ ህዝቢ ኣብ ከቢድ ቅልውላው መነባብሮ ከም ዘሎ ዝፍለጥ እዩ። ኣብ ዝቐረበ ኣዋርሕ ብውሳነ ቤት ምክሪ ስሩዕ መንግስትነት ዝመለሰት ትግራይ ድማ ነዚ ንምሽፋን ኣብ ዝተዋደደ ጻዕሪ ዘላ ኮይና ካብቶም ወፍርታት ሓደ ብዝርከብ ግብሪ ማህያ ሰራሕተኛ መንግስትን ካልኦት መሰረታዊ ነገራት ንምሽፋን መደብ ኣውፅኣ ኣላ። ኣይቲ ዓለም ገብረ ዋህድ እውን ዓርሰ ምርኮሳ እንኮም መድሕን ናይ ክብል ሓቢሩላ። ነቲ ዘይዛረየ በደልን ጽትነትን ጸላኢን ንምክቶ እቶትና ብምድንፋዕን ዓርሰ ምርኮሳና ብምውሓስን እዩ ክብል እዩ ሓላፍ ቢሮ ልምዓትን ከተማን ኮንስትራክሽንን ትግራይ ኣይቲ ዓለም ገብረ ዋህድ ተዛሪቦም። ትሕዚ ዝግበር ዘሎ ፍሪ ምኽፋል ግብሪ ካብ ዝሓለፈ እዋናት ብዝበለጸ መንገዲ ተጠናኺሩ ኩሉ መዳያዊ ዓቕሚ ካንጽ ይግበር ድማ ኢሎም ኩሉ ክፋል ሕብረተሰብ ግብሪ ኣብ እዋኑ ብምኽፋል ናብ ምድሓንን ምውሓስን ዓድን ህዝብን ዘሎ ሓላፍነት ክዋጻእ ከም ዝግባእ እውን ኣዘኻኺሮም። ብልጽግና ኣብዚ እዋን መሬታ ዝተወረረት ህዝባ ዝተፈናቐለ ህዝባ ዝተሰደደ መንገዲ ዝተዓጽዋ በጀት ዝተዓጽዋ መድሓኒትን ካልኦትን ዝተዓጽዋ ነዳዲ ዝተኸልከለት ወታደራዊ ከበባ ዝተገበረላ ወታደራዊ ፈኸራ ዝውሕዘላ ዘሎ ትግራይ ኮይና ክትቀጽል ኣብ ልዕሊ ምግባሩ ተገልቢጡ ድማ ንውግእ ትዳሉላ ዝብል ክሲ ከስምዕ ዝረአ ዘሎ እዚ ኩሉ በደል ዝበጽሓ ዘሎ ትግራይ ንሰላም ጻውዒት እናገበረት እናሃለወት ኮይኑ ግና በኣንጻሩ ትግራይ ሰላም ከም ዘይትደሊ ተገይሩ ፕሮፓጋንዳ ክሰርሕ ዝጓየ ዘሎ ብልጽግና በኣንጻሩ ንውግእ ዝዳሎ ዘሎ ግዛት ወሪሩ ዘሎ ህዝቢ ኣፈናቒሉ ዘሎ ኮታስ ኩሎም በደላት ዝፍጽም ዘሎ ስርዓት ብልጽግና እዩ። እዚ ስርዓት እዚ እዩ ጠንቂ ሰላም ትግራይን ኢትዮጵያን ናይ ኩሎም ጥፋታት ተሓታቲ እዚ ስርዓት እዚኦም እዚ ኩሉ በደላት እትሽከም ዘላ ትግራይ ካብቲ ኸቢብዋ ዘሎ ወታደራዊ ወፍረን መንገዲ ጽንታ ብልጽግና ክትወፅእ ድማ ብኢኮኖሚ ዓርሳ መኻል ንጽባሕ ዘይበሃል ውራይ ምዃኑ ምሁራት ስነ ቁጠባ ይገልጾም። ክልል ትግራይ ካብ ወርሒ ጥቅምቲ ጀሚራ ብዘይ በጀት ትነብር ምህላዋ ዝሓበረት ዝረኸብናይ ሓበሬታ እዚ ናይ በጀት ምቁራጽ ድማ ኣብ ልዕሊ ህዝቢ ትግራይ ርኡይ ዝኾነ ኣሉታዊ ጽልዋ ይፈጥር ከም ዘሎ ኣመልኪቶም። ብተወሳኺ ብልጽግና በጀት ካሽ ጥረ ገንዘብ ከምኡውን ነዳዲ ብምቁራጽ ንህዝቢ ትግራይ ንሓደጋን ምጥፋእን ንምቅላዕ በብዕለቱ ይሰርሕ ከም ዘሎ ይፍለጥ። ኦርቶዶክሳዊት ቤተክርስቲያን ትግራይ ኣብ ልዕሊ ብፁዓን ጳጳሳት መጥቃዕቲ ተፈጺሙ ክትብል ከሲሳ ነዚ ኣመልኪቱ ህፁፅ መልሲ ዝሃበ ቤት ጽሕፈት ጸጥታ ከተማ ኣክሱም ብወገኖት መጥቃዕቲ ከም ዝተፈጸመ በመረጋጋጽ ተጠርጣርቲ ኣብ ቀይዲ ውዒሉ መስርሕ ምጽራይ ይቕጽል ከም ዘሎ ኣፍሊጦም። መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ትግራይ ኣብ ዘርግሖቶ መግለጺ ናብ ባሕቲ ሓምለ ዘውግሕ ለይቲ ከባቢ ሰዓት 6 ፈርቓን ናብ ቅድስቲ ከተማ ኣክሱም ኣብ ልዕሊ መንበሪ ብፁዓት ጳጳሳት ተኹሲ ተኸፊቱ ኢላ። እቲ ተኹሲ ብቐንዱ ኣብ መዕረፊ ክልተ ጳጳሳት ማለት እውን ብፁዕ ኣቡነ ናትናኤልን ብፁዕ ኣቡነ ኣረጋውን ዘነጻጸረ ከም ዝኾነን ብፍላይ ኣብ ልዕሊ ብፁዕ ኣቡነ ኣረጋዊ ዘነጻጸረ ከም ዝነበረ ፍሊጣ። ነዚ ኣመልኪቱ ህፁፅ መልሲ ዝሃበ ቤት ጽሕፈት ጸጥታ ከተማ ኣክሱም ብወገኖት መጥቃዕቲ ከም ዝተፈጸመ ብምርግጋጽ ተጠርጠርቲ ኣብ ቀይዲ ውዒሉ መስርሕ ምጽራይ ይቕጽል ከም ዘሎ ፍሊጦም። ናብ ሎም ዕለት ሓምለ 1 2018 ዓ.ም ዘወግሕ ብግምት ሰዓት 6 ፈርቓን ናይ ለይቲ ኣብ ግቢ መንበረ ሰላማ መንበሪ ብፁዓን ኣቦታት ናብ መንደቕ ሓንቲ ጥይት ከም ዝተተኮሰ ነዚ ድማ ዝምልከቶ ናይ ጸጥታ ኣካላት ምምሕዳር ከተማ ኣክሱም ተጠርጠርቲ ብምሓዝ ኣብ ምጽራይ ከም ዝርከብ ዝሓበረ እንትኾን
ኣብዚ ወጻኢ ዝተፈላለዩ ናይ ፖለቲካ ትሕዝቶ ዘለዎም ጽሑፋት ህዝቢ ከተማና ከም ዝተሸበረ ናብ ኣደባባይ ሰልፊ ከም ዝወፀ ከምኡውን ውስናት ቦታት ዕላማ ከም ዝተገበረ መሰረት ገይሩ ዝውዛዕ ዘሎ ጉጉይ ሓበሬታ ኣባልነት ከም ዘይብሉ መላእ ሕብረተሰብ ኣብ ዕለታዊ ስርሑ ከም ዝርከብ ብምሕባር ነዚ ንምግዳድ ኮነ ኢሎም ሓበሬታ ንዘዛብዑን ንህዝቢ ክደናገር ንዝሰርሑን ካብ ተግባርኩም ክትቁጠቡ ይግባእ ክብል ቤት ጽሕፈት ሰላም ጸጥታን ከተማ ኣክሱም እዩ ጠንቂው ዘሎ። ድሌት ወራር ስርዓት ብልጽግና ኣብ ልዕሊ ኤርትራ ሕዚ እውን ብዝተጠናኸረ መልክዑ ቀፂሉሎ ክትብል ኤርትራ ፍሊጣ ባሕሪ ወደብ ብዝብል ምክንያት ንወደብ ዓሰብን ገማግም ባሕሪ ኤርትራ ንምውራር ሓደገኛ ናይ ሓይሊ ምፍራሕ የካይድሎ ክትብል እያ ኤርትራ ንውዕሎ ፓርላማ ኣብይ ተሬር ምላሽ ሂባ ዘላ። ሚኒስተር ዜና ኤርትራ የማነ ገብረ መስቀል ነቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ትማሊ 7 ሓምለ 2026 ንተወከልቲ ህዝቢ ዘስምዖ ዓመታዊ ምዕፀዊ መደረ ብትር ነቒፋ ኣይተ የማነ ኣበይ ክሳብ ዘስፈረ ጽሑፍ እቲ ኣብ ኢትዮጵያ ዘሎ ገዛእ ሰልፊ ዝኽተሎ ዘሎ ዘይርጉዕ ፖሊስታት ኣብ ቀርኒ ኣፍሪካ ክሰፍን ዝግባእ ዘላቒ ሰላም ምርግጋዕን ኣብ ሓደጋ ዘእቱ ኮይኑሎ ኢሎም እቲ ሚኒስተር እቲ ኣብ ስልጣን ዘሎ ሰልፊ ኣብዚ ናይ ልዕሊ 2 ዓመታት ጉዕዞ ኣብ መንጎ ክልተ ኣዝዮም ዝተረሓቑ መርገጽታት ክወሳወስ ከም ዝጸንሐ ገሊጾም እቲ ፓተም ኬን ኢሉ ዝጽዋዕ ሰልፊ ብሓደ ሸነኽ ልኡላዊ ኣፍ ደገ ባሕሪ ንምርካብ ወታደራዊ ጎስጓስን ተጻብኦን ክገብር ከም ዝጸንሐን በቲ ካልእ ወገን ድማ ርእሱ ከም ግዳይ ውሽጣውን ግዳማውን ውዲታት ገይሩ ከቐርብ ከም ዝፈተነን ኣመልኪቶም እዚ ናይ ኤርትራ ምላሽ ዝመፀ ቀዳማይ ሚኒስተር ኣብይ ኣሕመድ ኣብ ትማሊ ኣባይቶ ዘስምዖ መደረ ንኤርትራ ሕወሓትን ሱዳን ብሓባር ብምጥቃስ ኣይኮነን ሻዕብያ ወያነን ሱዳንን ካልእ እውን ተተወሰኸ ሉዓላውነት ኢትዮጵያ ቅንጣው እንትኾን ስጋት የብሉን ክብል ድሕሪ ምግላጽ እዮም። ኣብይ ኣብቲ ዘስምዖ መደረ ሕወሓት ምስ መንግስቲ ኤርትራ ብምትሕባር ንኢትዮጵያ ንምውራር ይዳሎ ኣሎ ክብል ዝወቕሱ ኮይኖም መንግስቱ ግን ነዚ ሓይሊ ንምካት ዘኸልዓ ምክልኻል ይሃንጽ ከም ዘሎ ብምግላጽ ነቲ ቀደም ዝሰርሐ ዝኣረገ ስልቲ ሓዚ ክጥቀሙ ምፍታኖም ረብሓ የብሉን ክብል ተደሚጹሎም። ሚኒስተር የማነ ኣብቲ ዞባ ዘሎ ዘየድልን ክውገድ ዝኽእልን ወጥሪ ብሰንኪ ንኢትዮጵያ ዝመርሕ ዘሎ ሰልፊ ዝኽተሎም ዘሎ ሸለልትነትን ዝመልኦም ፖሊስታትን ከም ዝኾነ ብምጥቃስ ምስ ሱዳን ዘሎ ምሳሓብ ካብቲ ገዛእ ሰልፊ ንፍሉያት ሓይልታት ወጻኢ ብምእዛዝ ኣብ ክልል ቤንሻንጉል ጉሙዝ ንሓይልታት ዳዕመል ሰሪዕ ምስጢራዊ ማዕስከርን ወታደራዊ መደበርን ብምፍቃዱ ዝመፀ እዮም። እዚ ክስ እዚ መንግስቲ ሱዳን ንኢትዮጵያን ንሕቡራት ኢማራት ዓረብን ኣብ ኩናት ሱዳን ጣልቃ ይኣትዋ ኣለዋ ብማል ብተደጋጋሚ ክኸስስ ዝፀንሐ ምዃኑ ይዝከር። ሚኒስተር የማነ ገብረ መስቀል እቲ ምስ ሶማሌላንድ ብምስጢር ዝተፈረመ መዘክር ምርድዳእ ዘይሕጋውን ሸለልትነትን ዝተመልኦን ስጉምቲ ምዃኑ ብምግላጽ ንውዕላት ስትራቴጂካዊ ስምምዕነት ሕብረት ኣፍሪካ ንኢጋድን ከምኡውን ንሉዓላውነትን ግዛታዊ ሓድነትን ሃገራት ዝምልከት መሰረታዊ ኣህጉራዊ ሕግታት ዝጠሓሰ ኢሎም ቀፂሉ እቲ ገዛእ ሰልፊን ልዕሊ 2 ዓመታት መንፈቕን አንጻር ኤርትራ መርዛምን ታሪክ ክልውጥ ዝደልን ፖሊሲ ክኽተል ከም ዝጸንሐ ገሊጾም ብዛዕባ እቲ ውዕል ፕሪቶርያ ንምፍሻል ዝዓለሙ ሓይልታት ዝብል ክሲ ቀዳማይ ሚኒስተር ኣብይ ዝመለሰ ሚኒስተር የማነ ውዕል ፕሪቶርያ ንኤርትራ ዝምልከት ከም ዘይኮነን ሙሉእ ብሙሉእ ውሽጣዊ ጉዳይ ኢትዮጵያ ምዃኑ ነስሚሩሎም። እቲ ሚኒስተር ቀፂሉ ነቲ ገዛኢ ሰልፊ ውዕል ፕሪቶርያ ቅድሚ ምፍራሙን ዘተቐድሚ ምጅማሩን ንኣዋርሕ ኣቐዲሙ አንጻር ኤርትራ ኣብ ጅቡትን ሲሸልስን ውዲት ይዓልም ነይሩ እዮም። ድሕሪ ምባል እዚ ሚስጥር እዚ ፕረዚደንት ጊዜያዊ ምሕዳር ትግራይ ዝነበረ ጌታቸው ረዳ ኣብ ሓያሎ ቃለ መሕተቱ ብምግላጹ ገሃዱ ኮይኑሎ ኢሎም። ሚኒስተር የማነ ገብረ መስቀል ህዝብታት ቀርኒ ኣፍሪካ ዝምነይዎ ዘላቒ ሰላምን ምርግጋዕን በቲ ገዛእ ሰልፊ ዝኽተሎም ዘሎ ካብ ክውንነትን ዝረሓቐ ፖሊስታትን ኣብ ሓደጋ ወዲቑሎ ክብል የጠንቀቕ። ተዘሓሒሉ ዝቐንደ ኩናት ማእኸላይ ምብራቕ ዳግማይ ውጥረት ዝዓሰለሉ ወቕቲ ኣሜሪካ ኣብ መጻብ ሆርሙዝ ኣብ ልዕሊ 3 መራኽብ ነዳዲ ንዝተፈጸመ መጥቃዕቲ ምላሽ ንምሃብ ኣብ ልዕሊ ኢራን ሓያል ዝበለቶ መጥቃዕቲ ከም ዝፈነወት ገሊጻ። ማእኸላይ እዚ ሓይልታት ኣሜሪካ ሴንቲኮም ኣብቲ መጻቦ ካብ ዝርከባ ንኣሽቱ መራኽብ ሓለዋ ሰውራ ኢራን ንልዕሊ 60 ዘጠቓለለ ኣብ ልዕሊ 80 ዕላማታት መጥቃዕቲ ከም ዝፈጸመ ፈሊጦም። ኢራን ነታ ኣሜሪካ መጥቃዕቲ ንኽትፍጽም መበገሲ ዝኾና መጥቃዕትታት 3 መራኽብ ነዳዲ ብቐጥታ ሓላፍነት የወሰደትን። ሴንቲኮም ካብተን 60 ንኣሽቱ መራኽብ ብተወሳኺ መተኮስታት ሚሳይልን ማእኸላት እዝን ኢራን ከም ዝወቕዓ ሓቢሩሎም። ይኹን እምበር ዝተወቕዐሉ ቦታታት ብንጹር ኣይገለጸን። ኣሜሪካ ነቲ ብፍጹም ተቐባልነት ዘይብሉ ክትብል ዝገለጸቶ መጥቃዕቲ
ሰለስተ መራኸብ ነዳዲ ሳዕቤን ከም ዝህልዎ ኣቀዲማ ኣጠንቂቃያ ሴንቲኮም ከም ዝገለጹት ናይ ኣሜሪካ መጥቃዕቲ ኣብ ኣህጉራዊ መስመር ማይ ንዝንቀሳቐሳን ብንጹሃን ሰራሕተኛታት ንዝወራን ናይ ንግዲ መራኸብ ዒላማ ንምግባርን ንምጥቃዕን ከቢድ ዋጋ ንምኽፋል ዝዓለመ እዩ ቅድመት መጥቃዕቲ ምፍናው ሚኒስተር ገንዘብ ኣሜሪካ ነታብ ልዕሊ ኢራን ተነቢሩ ዝነበረ ናይ ነዳዲ እገዳ ብግዜያውነት ዝልዕለ ፍሉይ ፍቃድ ሰሪዝዋ ስጉምቲ እዚ ክፋል ናይቲ ዋሽንግተንን ቴህራንን ኣብ ዝሓለፈ ወርሒ ዝተፈራረማሉ መዘክር ምርዳእ ነይሩ ሚኒስተር ጉዳት ወጻኢ ኢራን ብወገኑ ነቲ ስጉምቲ ምግሃስ ሰብኣዊ መሰላት ምርዳእ ክብል ብምኹናን እዚ ድማ መንግስቲ ኣሜሪካ ዘይእመን ምዃኑ ዘረጋግጽ ኢሎም ቴህራን ሃገራዊ ረብሓታትን ሃገራዊ ድሕነትን ንምላእ ኣገደስቲ ትብሎም ስጉምትታት ከም ተወስድ እቲ ሚኒስትር ወስኽ ገሊጾም ቀጠርን ስዑድ ዓረብን እውን ነቲ መጥቃዕቲ ዝኾነና ኮይነን ነብሲ ወከፈን ኣብቲ መጻቦ ወይ ጥቓ ሆርሙዝ ክሓልፋን ከሎ መራኽብን ከም ዝተወቅዓ ብምጥቃስ ንኢራን ተሓታቲት ገይረን ኣለዋ ፍትዋትን ክቡራትን ቤተሰብ ሓባር ባናም ነዝዕለት ዝሓዝናይ ሓበሬታታት ኣብዚ ከም ቢትና ንቻነልና ሰብስክራይብ ንምድላዋትና ድማ ላይክ ሼር ብምግባር ቤተሰብ ሓባር ባና ይኹኑ ሰላም